እዙይ ሬድዮ ኤረና ድምፅ ራዲዮ ኤረና እዩ። ኣብ ኣስመራ ኤርትራውያን ሰራሕተኛታት ኤምባሲ ወፃኢ ሃገራት ነፍሲ ወከፎም ማሳት ፍርቂ ሚልዮን ወለል ግብሪ ኣብ ውሽጢ 4 ወርሕ ክኸፍሉ ተሓቲቶም። ኣሜሪካ ኩነታት ናይቶም ኣብ ትግራይ ዝርከቡ ኤርትራውያን ስደተኛታት ከም ዘሻቐላ ገሊጻ። ንኣዲስ ኣበባ ምስ ወደብ ጅቡቲ ዘራኽብ ናይ ባቡርን ቅጥራንን መስመር ተዓጽዩ። ኣርእሳት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ኤርትራ ዝርከቡ ኤርትራውያን ሰራሕተኛታት ኤምባሲታት ወፃኢ ሃገራት ወህሉል ግብሪ መንግስቲ ክኸፍሉ ክሳብ መወዳእታ ወርሒ ጥቅምቲ ብመንግስቲ ከም ዝተሓቱ ምንጭታት ሬድዮ ኤረና ሓቢሮም። እቲ ክኸፍልዎ ተሓቲቱ ዘሎ ወህሉል ግብሪ ናይ ዝሓለፈ 10 ዓመታትን ልዕሊኡን ኮይኑ ናይ ገለ ካብኣቶም ክሳብ 600,000 ናቕፋ ከም ዝበጽሕ ተመልኪቱ። ሓያሎ ካብቶም ኤርትራውያን ሰራሕተኛታት ኤምባሲታት ወፃኢ ሃገራት ኣብ ውሽጢ 4 ወርሕ ብግዴታ ክኸፍልዎ ዝሕተቱ ዘለዉ ወህሉል ዕዳ ካብ ዓቕሞም ንላዕሊ ስለ ዝኾነ ኣብ ወፃኢ ሃገራት ንዝርከቡ ኣዝማዶምን መቕርቦምን ክሕግዝዎም ይልምኑ ምህላዎም ተፈሊጡ ኣሎ። ይኹን እምበር ኣብ ወፃኢ ዝርከቡ ኣዝማድን መቕርብን እውን ኣብ ሓፂር ግዜ ኣማይታ ሸሓት ዝኣክል ገንዘብ ንምኽፋል ኣጸጋሚ ምዃኑ ብምጥቃስ መንግስቲ ወሲድዎ ዘሎ ስጉምቲ ዘይሓላፍነታዊ ብምባል ከማረሩ ስምዑ ምህላዎም እቶም ነዚ ሓበሬታ ዝለኣኹ ምንጭታት ጠቒሶም። መብዛሕትአን ኣብ ኤርትራ ዝርከባ ኤምባሲታት ወፃኢ ሃገራት ኤርትራውያን ሰራሕተኛታትን ግብሪ መንግስቲ ብመገዶም ክኸፍሉ ክሕብራ ከም ዝጸንሓ ዝፍለጥ እዩ። በዚ መሰረት ድማ ሓያሎ ካብዞም ኤርትራውያን በብዓመቱ ግብሪ ክኸፍሉ እኳ እንተጸንሑ መዝገቦም ስለ ዝተሳእነ ደጊሞም ክኸፍሉ ይሕተቱ ምህላዎም ክረጋገጽ ክኢሉ። ካልኦት ድማ ሰራሕተኛታት ኤምባሲታት ወፃኢ ሃገራት ግብሪ ከመይን ክንደይን ከም እትኸፍሉ መምርሒ ተዋህበናን ዝብል ሓበሬታ ክውሃቦም ከም ዝጸንሑ እዮም ዝሕብሩ። እዚ ኮይኑ ኸብቅዕ ግና መንግስቲ ብሃንደበት ንሓደ ሰብ ክሳብ ልዕሊ ፍርቂ ሚልዮን ናቕፋ ዝግመት ወህሉል ዕዳ ብምስካም ኣብ ሓፂር ግዜ ክኽፈል ኣገዲዱ ይርከብ። ተሓቲቶሞ ዘለዉ ወህሉል ዕዳ ኣብ ዝተባህሎም ግዜ ክኸፍሉ እንተዘይክኢሎም መንግስቲ ዝወስዶ ስጉምቲ ኣየነጸረን። ዘይብቑዑ ምሕደራ ከም ዘለዎ ዝነገረሉ መንግስቲ ኤርትራ ህዝቢ ከምዚ ዓይነት ወህሉል ዕዳታት እናፀዓነ ክኸፍል ከስገድድ እዚ ናይ ፈለማ እዋን ኣይኮነን። ኣብዚ ቀረባ እዋን እውን ብሰንኪ ስእነት ቆፀርቲ ንዓመታት ዝተዋህለለ እዩ ዝበሎ ክፍሊት ኣገልግሎታት ኤሌክትሪክ ግምታዊ ዕዳ ብምስላዕ ንህዝቢ 10,000 ናቕፋ ክኸፍል ኣገዲድዎ እዩ። ምምሕዳር ባይደን ኩነታት ናይቶም ኣብ ትግራይ ዝርከቡ ኤርትራውያን ስደተኛታት ከም ዘተሓሳሰቦ ገሊጹ። ሕወሓትን ሚሊሻታት ትግራይ ናብ ልዕሊ ኤርትራውያን ስደተኛታት መጥቃዕቲ ይፍጽሙ ምህላዎም ዘእምን ጸብጻብ ከም ዝበጽሖም ኣፈኛ ክፍሊ ጉዳያት ወፃኢ ኣሜሪካ ጁልያን ፖርተር ኣፍሊጣ። ኣብ ልዕሊ እዞም ስደተኛታት ዝፍጸም መጥቃዕትታት ንመንግስቲ ኣሜሪካ ከም ዘሻቐሎ ብምጥቃስ ድማ ኣንጻሮም ዝካየድ መጥቃዕትታት ደው ክብል ጸዊዓ። ኣብ ከባቢ ማዓስከራት ማይ ዓይንን ዓዲ ሓሩሽን ናብ ዝካየድ ዘሎ ግጭታት ኣብ ውሽጢ ዝወርሒ 2 ኤርትራውያን ስደተኛታት ከም ዝኽትሉ ላዕለዋይ ኮሚሽን ስደተኛታት ሕቡራት ሃገራት ኣቐዲሙ ኣመልኪቱ እዩ። ኣብ ርእሲ እዚ ኣብዘን 2 ማዓስከራት ዝርከቡ ኣሳት 24,000 ኤርትራውያን ስደተኛታት ስእነት መግብን ማይን አንጸላልይዎም ከም ዘሎ እቲ ትካል ኣጠንቂቑ። ንኣዲስ ኣበባ ምስ ወደብ ጅቡቲ ዘራኽብ ናይ ባቡር ይኹን ናይ ጽርግያ መስመር ከም ዝተዓጽወ ንፕሬዚደንት ክልል ሶማል ሙስጠፋ መሐመድ ዑመር ብምጥቃስ ሮይተርስ ሓቢሩ። እንተኾነ ሮይተርስ ብኣካል ከረጋግጾ ከም ዘይከኣለ ጠቒሱሎ። እቲ መስመር ነታ 110 ሚልዮን ዝግመት ህዝቢ ዘለዋ ኢትዮጵያ ከም ቁጠባዊ ጎረሮ እዩ ዝግለጽ። ልዕሊ 95 ሚእታዊት እታዊ ይኹን ሰደድ ኢትዮጵያ በዚ መስመር ዘቢሉ ብወደብ ጅቡቲ ዝሰላሰል እዩ። እዚ መስመር እዚ ከም ዝተዓጽወ ዝግለጽ ዘሎ ሓይልታት ትግራይ ኣብ ክልላት ኣምሓራን ዓፈርን ድሕሪ ዘካየድዎ ስትራቴጂያዊ ቦታታት ናይ ምቁፅጻር መጥቃዕትታት እዩ። ብዛዕባ ምዕጻው እዚ መስመር ኣመልኪቱ ንዝቐረበ ሓበሬታ መንግስቲ ኢትዮጵያ ዛጌት ዝኾነ መግለጺ ይሃበን። ይኹን እምበር በዚ መስመር ዝቢለን ዝጓዓዛ ዝነበራ ረድኤት ዝፀዓና ልዕሊ 170 ዓበይቲ መካይን ተዓጊተን ከም ዘለዋ እቲ መንግስትን ውድብ ምግቢ ዓለምን ኣረጋጊጾም። ሓይልታት ትግራይ ኣብዚ ክልላት ዘካይድዎ ዘለዎም መጥቃዕትታት ብምቕጻል ይግስግሱ እኳ እንተለዉ ናይ መወዳእታ ዒላማ መጥቃዕቶም ኣበይ ከም ዝዛዘም ኣይተነጸረን። ዜና ኣብዚ ይፍጸም። እዚ ሬድዮ ኤረና ድምፅ ራዲዮ ኤረና እዩ። ዋጋ መቐበር
بيرجعلم فسها أوشت زعمت أتانا مجمريا زنوحت مقشاين مسلسال أبك أندي موافري بابورات أتازنبر الله كتما ترغيبه نايتا زقوعز الله بابور قصرن تبقسلو ساعتن زحبر سليدا كرئين نبزغ الرحكة قويمان كلخو مسحنتي أغدمنا صبق ليلا زنبرنا من أسي قوال هاقري ترخبنا أب علالنا دما حاتونا اكتبت حامتيا مسعا كم زغنيتن نختفانوا حيزاتا كم زمتأتن نقرتني اتمفناو ساب تحاتونا اتغمت قلو نأس زبلا كتمازبت صح نبره نابقو نمبصح زسكالا بابورون أدانا نربعة ساعتات زقعزلا بابور نبرات سلازي بحدا كوف كنبل مخوانا كي تزرارمنا ردو نبره مسحاتنا أدلا ليتني كم تجيزي متسيوا زلو قدوب سلامتا نملوات من غناق رأسنان وحدات قالاتن تتقمنا أبز عدي حتصير جزيت راي تغميت أنت تنبر هندر إلى مسعمتني وي إلى مسددت لي إلى نحسبكو بتي نبهلي نايتن نورد لعدي تلابساتيا إلى زقبركو قمت تحجزه أب جرمن أزيب بزح عمتات زتقمتت كتكون اللوا بلكو بوشتاي أم مخبار حقتات كورونا حيالي شللتنات كترقومو زخولو تعزبتات نبورنمو ባህልን ባህሪን ዝፈጥርዎ ጋግን መረዳእታን ዝብል ትርጉም ንምሃቡ ወስዊሰ ፈልጤ ሕግታት ኮሮና ሕጊ ንዘይምጥሓዝ ዘይኮነስ መንገድታት ድሕነት ጌርና ክንሓስቦ ንዘርአናዮ ምድንጓያት ንኸይትቕጻዕ ኢልካ ሕግታት ምኽባር ምስ ሃይማኖታዊ እምነት ብምትሕሓዝ ሸለል ምባል ምስጋል زعمسله أبركباتن متأخخاباتن إيرتراويان زترأيون جناب حسابين هيرو سلازمبار تنكا غزاده بزي مستبهالن مدناقن كحالفو أيخ ألنن ليلانا معماغوغا أغدي من زجمرو كوينو زتسمعني أمام عدنا أتوث قبر ملستا من اسي قطب نبره دارغان خلو زرباحتنا رأسا بمنغناق دقفا بمقلات يتحلفو نقولتي زربز نبره بلبا تسامعاتو ليا زبل مرداتا يهبنن يخون جن حاتنا مزراب نسا مسمماع أنا دما مسماع كتصلنا أبز عدي بزح تصقمي زولو كنتي شجرينا رينا وازا خي مسلكن سدت كبيدي زوز حكتاتا كاب حلوف يوتا زتوسد مقانو زفلات توم تتكمر لهم أبنتات نايتا مكروعا كفال بمخانو ميو أب سدت نزنبرت لهم عمتاتن أب عداز اللوا فقرن تقيسا عدغا يو سدت كا سدت يو تسمغ تحسو معد أنا براء مزز ولتو زي ساما معين برنان ما نمسبون نزحك زي قمت إلو كما قوتولو زغل مخنيات يبلون هو عدغا سدتيو سدت كا عدغا يو زبل حكي لن عدغا يو
ስደት ከዓ ስደት እዩ ከምቲ ዝበዝሕ ንኤርትራዊ ክልቲኡ ስደት ዝኾነሉ እዋን ግን ኣሎ ሓደ ዕለት ኣብ ሓደ ኣጋጣሚ ስደተኛ ብምዃንኪ እንታይ ይስማዓኪ ወይ ስደተኛ ምዃንኪ ክትሓስቢ ዝገብሩ ተጓንፎታት የጋጥምኹ ዶ ዝብል ሕቶ ተቐቢለ ነይረ ነዚ ሕቶ ብቐጥታ ንምምላስ ስደተኛ ምዃነይ ከይሓስብ ወይ ከይዝከር ዝገብረኒ ነገር ዘይምህላው እዩ ኣብታ ካብ ኣወፅየ ክነብር ሓሊመዮ ዘይፈልጥ ኤርትራ ዘይምህላወይ ንሓንቲ ደቂቕ እውን ረሲዐዮ ኣይፈልጥን እዚ ንክኸውን ከዓ ኣዝዩ ዓብን ዝተጋነነን ምኽንያት ኣየድልየንን በቲ ካልእ ሸነኽ ድማ ስደተኛ ብምዃነይ ኣደዳ ስቅቕታን መዮቕታን ዝኾን ኩሉ ፍሉይ ኣጋጣሚ ነበረንን ብቐንዱቲ ናይ ስደተኛ ስምዒተይ ኣብ ዓደይ እዩ ዝጅመር ይትረፍ ከም ጓል ሃገር ከም ማንም ሰብ እውን ብዘይፍርሕን ርእሰ ምትእምማንን ወፊረ ክኣቱ ስለ ዘይከኣልኩ ስለዚ ካብቲ ኣብ ዓዲ ስደት ስደተኛ ብምዃን ዘጋጥም ተነጽሎን ዘይዕግበትን እቲ ብዓድኻን ከለኻ ዝወርደካ ወፅዓ ከም ዝዓቢ ዘርእዩ ኣእላፍ ዛንታታት ኤርትራውያን ኣብነት ናይዚ ስግን ጢርነት እዮም ሰዓት መብጋስና ቀሪቡ ባቡርና ቦታኣ ምስ ሓዘት ማዕጾታታ ተኸፈተት ተጓዓዝቲ እውን ቦታና ንምሓዝ በብዝቐርበና ማዕጾ ኣቲና ሰለስቲና ከይተረሓሓቕና ኮፍ ንምባል ዘኽእለና መቓሙጦታት ደሊና ሓዝና ንከባቢ ፍርቂ ናይቲ ኣነ ዝኸዶ ርሕቀት ኢና ብሓባር ክንጓዓዝ ስለዚ ከዓ ብውሕዱ ተንቀዳሞት 2 ሰዓታት ናይ ጉዕዘይ ዘይናተይ ምዃነን ርድእ ወሲደ ነቲ ብምምጻእ ተባቡርን ምእካል ሰዓትን ዝተኾልፊ ዕላልና ወይ ከዓ ንካልእ ሓድሽ ናይ ሓባር ዕላል ነፍሰይ ኣዳለኹ ሰናጡና ወጋጊና ኮፍ ድሕር ምባልና ዕላል ናይ ምምራሕ ስልጣን ናብ ዝነበሮ ተመልሰ ኣብ እዋን ንእስነታ ኣብ 70ታት ንዝሓደገታ ኤርትራን ኣብ 80ታት ምስ ኣተወታ ናይ ዝበዝሕ ዕድሚኣ ሰነድ ዝሓዘት ጀርመንን እናነጻጸረት ኣስተምሃረትና ካብ ጀርመን ዓድና ከም ዝጥዕም ከዓ ተኣማሚና ገለጸት ኣሜን ኣመንጎኽዋ እሞ እታ መንእሰይ ሰሓቐት እታ ወይዘሮ ሓደ ሰብ ድሕሪ ምዝራቡ ብዝረኸቦ ዘይተጸበዮ ግብረ መልሲ እንታይ ግዲ ተጋገየ ኢሉ ብዘይ ድምፂ ነብሱ እናሓተተ ኣብ ገጹ ንዝርአ ምስሊ ኣንጸባርቐት ስለምንታይ ከምኡ ከም ዝበልኩ ክትሓተንን እናተጸበኹ ግዳ ንቓላታ ክትደግም መረጸት እወ ካብ ጀርመን ዓድና ጥዕም እዛ ትርእያ ዘለኽ ጓል ሓፍተይ ካብ ዓዲ ምስ ወፀት ናብዚ ጀርመን ክሳብ ተኣቱ ክንደይ ጭንቂና ሓሊፍና ግደፍ ኸይትወፂ ዓዲ ኸይጥዑም ዘለናይ ባዕልና ኢና ንፈልጦ ኢልናያ ኣይሰምዕትናን ነሳብ ሽግር ወዲቓ ንዓና ኸኣብ ጭንቀት ያትና ርኢኽ ኣለኺ ንሕና ክንስደድ ከለና ኣብ ዓድና መግዛእት እዩ ነይሩ ሎሚ ግን ዓድና ነጻያ
نمنتي منسيات عدهم قريفهم ناب سدد زغير دعنني أبز بيت كريستيان كريم كل غسي اتزيت السما معتلو فلسة هلو كونتاتن نايتم من اسيات زفتر الله سمعيت كاب قصا كم ببو نعي حدقت لي إذا عينت مرداتا أبتي فلما من اسيات كاب إرترا كوصن كلو مالت أب إرترا زلو تحسات حقي جيلانتن زيد حتاتنتن صحين نفاسن قدم موقعو ترايز مثلن نيرو كساب حجي بغمز مسمعي ناي مزراب شوهاتي تعصوني صبق اللغي دما بلكو بحد صراب بيلا اتا من اسي في الشيخ بلاتمو نابحات النقا زقنع حسب أقربات تقاوميت كأ كم بعل سم حدا بيت السبن صوعات نسق سكابولو تايزة فللكي بتليفون كتعلو لغم قسم معكم نيري تلفزيون كتول العيون تعز بابي لكي بلد نقاليتات أو قصي دحر مطماتا كم قمتي انتاي مبال كم زحشا كساب تمرص نبره تقاوميت زي مخواني كقاوم سلا زي فتنكو كم رد قدو وسيلاتها كندغير كيف زعدو معري حتتتني بوحدو كندت نسا أب جرمن زتقمطتو أنا بإرترا نبيره نزعدقن أمل لاي كم زلقو ويكا إذن أزين وحدات عمتات سدتي هاجري هباتني زي تفلت وحسنت كستمقر كم زقبرعني قليت نسدتنا زلوا مرداتا كأرم مقللا نخون انتقنا كم تبزح جزي بزعبا زي فلت وهلو كونتات إيرتران من بابرو هزبن ززاربو كقوان نفونين كاللو زخونو عقلو حيدا نيره أبز عدي توليده صعدا فترا جيره أبتر استي زلني زي تقداسنت قلتكو من البات كا مجمري نايكال فترا وعلال كقون الناس غقل حاسوت نبره وايقوالي سنبدت لي أبز توليد كخلقي ختقامي حتتتني كندو سليتا كتأمنني أيتتصبخن ندمصي بزترغاغمه منقناق رأسي سلزسنقوه بزح قوتات زقون اللي كوينو تسمعني كم أوني دلي نيره يقولوا دا آزما أوزنا برنبري اسقداتا يقدسكي أدما متصها ناي حلايي تاد قانا نيروا سلزقها أم نفسخي نزي بتحكس انتاي زداخم ألكي جري تردي إياه أب إرترا ألو زبهلا درع أبي كونكر إخي داخي تقاومي جري تردي إيون تزنبرقنا أب إرترا ألو زبهل سلام أبي كونكر إخي دي خترق في
ዝብል ሕቶ መሃለወኒ ነይሩ እታ መንእሰይ ወላውን ሓቱና ናብ ዕላልና ንኽትፅምብራ ብዘምስል ኣጠማምታ ይበሉ ከዓ እዞም ኣብኡ ዝዓበዩ እምበር እንተበለት ውልሓንቲ ንዘይምባል ዝወሰነት ብዘምስል መልክዕ ቃላታ ከይሓወሰት ተረፈት እናተፈሸኸት ነዝርርብና ትከታተሎ ብምንባራ ግን ብውሕዱ ከምቲ ኣነ እቲ ዕላል እንተዘይቀጸለ ዝደልዮ ዝነበርኩ ከም ዘይኮነት ክግንዘብ ክኢለ እሞቶም ኣብኡ ዝዓበዩ እኮ ነግሩና ኣለዉ ኣነ ዋላ ኣብዚ ተወሊደ ዕበ እቲ ብዝዓዲ ዘሎ ሰላም ምዕባለ መሰል ትምህርቲ ሕጊ ኩሉ እዚ ኣነ ንስኽን ዘለና ህይወት ኣብ ዓድና ክህሉ ስለ ዝደሊ ነቲ ከምኡ ክንዲ ዝገብር ንሰባት ዝጭቁን ብዘይ ሕጊ ዝኣስር ንመንስያት ጉልበቶም ዝምዝምዝ ቆልዑ ብዘይወለዲ ክዓብዩ ወለዲ ብዘይደቆም ክሽምግሉ ዝገብር ዘሎ ስርዓት እቃወሞ ጥራይ ዘይኮንኩስ ይኸሶ ኣዕረፍኩ እዞም ተቃወምቲ ኣብ ዓዲ ከም ዘይቅበሩ ግን ትፈልጥ ዲኺ ካብቲ ንዓመታት ደድሕሪ ዓመፅቲ ዘኸርተታ ልቦና መቐለትኒ እታ ብህይወቶም ከለዉ ክነብሩላ ዘይከኣሉ ሃገር ምስ ሞቱ እንተዘይተቐብሩላ እሞ እንታይ ይጐድሎም ክብላ ነይሩኒ መስለኒ ነዝተረፈና ገለ ናይ ሓባር ጉዕዞ ንዕላልና ብኽትዕ ከመውቕ ዝኽእል ኣርእስቲ እውን እዩ ዝነበረ ናይ ኣመለኻኽታ ፍልልያት ሓኸለ ናይ ዕሙር ክትዕዮ ክንዲ ዝኣክል ጋግን መዳኸሚ ኮይኑ ጥራይ ተሰሚዑኒ ስለዚ ከዓ ኣብ ገጽ መተዓለልተይ እናጠመትኩ ኣብ ሓሳበይ ናብ ዝቐረጽክዎ ምስልታት ሃውተትኩ ኣሳእልናያ ማእት ሰባት ብኻልኦት ኣሽሓት ዜጋታት ተተክአ ምኽንያቲ መብዛሕትኦም ደገፍቲ ናይቲ ኣብ ኤርትራ ዘሎ ስርዓት ሽማግለታት ምዃኖምን ምዃነንን ከዓ ኣብ መንጎና ኩድጭ ኢሉ ኮፍ በለ ካብቲ ባንዴራታት ኤርትራ ሒዙ ኣብ ጎደናታት ስልጡናት ሃገራት ተሰሊፉ ስልጣንን ለውጥን ኣብ ሃገሩ ክነጽግ ድሕነትን ሰላምን ህዝቡ ክኹንን እንሪኦ እኩብ ህዝቢ ክንደይ ኮንዮም ጉድጓድ መቃብሮም ምእንቲ ኸውሕሱ ንጥፍኣት ሃገርን ህዝብን ዝድግፉ ይርጋዓለም ፍስሓ እዚ ሬድዮ ኤረና ድምፂ ራድዮ ኤረና እዩ